سلام سلام تخداتلتي channelنا كلينيك عقبت كم يلخم لما عنتون كم تلمود نعخم يمهريو إلى حسبكو مدب حيزلكم مسئلخو عمني لما عنت مدبي بتفترون رخبو بلوز تفترعو مدحانيت كحبر لكم از تفترعو فوسي حدا برجوكو ماي مسحانتي فرز عدا شغورتيو از ماي انت عينت مايو هنرينا بفلاي حزن لاقد دزمت زلو قلتلتي حمامات زكلاقل ندق تبعتيو دما أبعرت كيت الداخمو قدفكم كيتودو زقبر بلوز تفترعو مدحانيتيو ስለዚህ ኣብዚ መደበይ መዓዝ ክንወስዶ ከም ዘለና እንታይ ረብሓ ከም ዝህበና ጉድኣትከ ኣለዎ ዶ እንመንከ ክትጥቀምዎ የብሎምን ኣስፈሕ ቢልና ክንሪናሞ ካባኹም ዝፅበ ነዚ መደብ ላይክ ብምግባር ምጅማር እዩ ናብ ብዙሓት ሰባት በፂሑ ብዙሓት ኣሕዋትና ተምህርቲ ክወስድሉ ድማ ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ሓዳርን ፍቅርን ከምኡውን ርክብን ኣገደስቲ መልእኽትታት ትረኽብሉ ቻነል ስድራ ሁኑ እስካብ ናይ መደበይ ፍጻመ ምሳይ ጽንሑ ሰናይ ምክትታል ተቀዳማይ ቀንድ ጥቅሚ ጻዕዳ ሽጉርቲ ብማይ ንኹሊትና ጥዕና ዝህቦ ረብሓ እዩ መዓልታዊ ሓንቲ ጻዕዳ ሽጉርቲ ብማይ እንትወሲድኩም ኩሊትኩም ብዝግባእ ስርሑ ክሰርሕ ክትገብሩ ትኽእሉ ኢኹም ስለዚ ድማ ኩሊትና ምንም ዓይነት ፌለር ከየጋጥምና ኣቀዲምኩም በዚ መስተ ክትከላኸልዎ ስለ ትኽእሉ ግድን ክትጥቀምዎ ኣለኩም ኣብ መበል ካልኣይ ንሪኦ ረብሓ ሓደ ጻዕዳ ሽጉርቲ ፍረ ምስ ማይ ብዝተፈላለዩ ዓይነት ካንሰራት ናይ ምቅላዕ ዕድልና ይቕንሶ እዩ ብፍላይ ኣብ ደቂ ኣንስትዮ ድማ ብናይ ማህፀን ካንሰር ናይ ማህፀን ኢንፌክሽን ናይ ጡት ካንሰር ከይትጥቃዓን ይከላኸልልክን እዩ ስለዚ ሓደ ፍረ ጻዕዳ ሽጉርቲ ምስ ማይ ምስታይ ካብ ዝተፈላለዩ ዓይነት ካንሰራት ከም ዝከላኸልልና ፈሊጥኩም ነዚ እውን ክትጥቀምሉ ይገባእ ኣብ መበል ሳልሳይ ንሪኦ ረብሓ ጻዕዳ ሽጉርቲ ምስ ማይ ስሉጥ ዝተማዓራረየ ምዝዋር ደም ክህልወና ስለ ዝሕግዘና እዩ ስለዚ ደምና ኣብ ዝኾነ ክፋል ሰራውር ደምና ከይዱ ከይረግእን ምስ ዝተታሒዙ ድማ ሕማም ልቢ ስትሮክ ከየጋጥመና ዝከላኸልልና ብሉጽ ተፈጥራዊ ሱር እዩ ብተወሳኺ ባድ ኮሌስትሮል ኣብ ሰውነትና ከይህሉ ብምግባር ናይ ልብና ጥዕና ዝሕሉ ብሉጽ ጥቕሚ ዘለዎ ስለ ዝኾነ ነዚ እውን ተጠቐምሉ ኣብ መበል ራብዓይ ንሪኦ ቀንዲ ረብሓ ድማ ንናይ ዕፅምትና ጥዕና ብሉጽ ተፈጥራዊ መድሓኒት እዩ እዚ ማለት ብናይ ዕፅምቲ ካንሰር ከይንጥቃዕ ይሕልወና ጥንካረ ዕፅምትና ብዘለዎ ክቕፅልን ክውስኽን ይገብር ብፍላይ ኣብ ደቂ ኣንስትዮ ድማ ቆልዑ ምስ ወለድክን ናይ ዕፅምትኽን ጥንካረ ይቕንስ እዩ እዚ ድማ ብቐሊሉ ብናይ ዕፅሚ ካንሰር ክትጥቃዓ ዝገብር እዩ ካብኡ ሓሊፉ ድማ ሰውነትክን ክደክም ይገብር ኣብዚ ዕድመኽን ሰውነትክን ናይ ምድካም ስምዒት ክስምዐክን ይገብር ስለዚ ነዚ ብሉጽ መፍትሒ ዝኾነክን ተፈጥራዊ መፍትሒ ዝኾነ ብቐሊሉ ኣብ ከባቢኽን ክትረኽቦ ትኽእላ ጻዕዳ ሽጉርቲ ምስ ማይ እዩ ነዚ ኢልክን ድማ ተጠቐማሉ ድሕሪ እዚ ንሪኦ ረብሓ ጻዕዳ ሽጉርቲ ንዒንትና ዝህበና ረብሓ እዩ ሕዚ ዒንትና ኣድህቦ ስለ ዘይንህቦ ብስማርትፎን ብኮምፒውተር ናይ ምርኣይ ዓቕሙ እንዳቐነሰ ይመጽእ ኣሎ ስለዚ ድሕሪ ግዜ ናይ ምርኣይ ዓቕምና ሙሉእ ንሙሉእ ከይንስአን ነዚ ጻዕዳ ሽጉርቲ ብማይ ምስታይኩም ክትርስዕዎ የብልኩምን ድሕሪ እዚ ድማ ብፍላይ ንደቂ ኣንስትዮ ኣገዳሲ ዝኾነ ረብሓ ክንርኢ ደቂ ኣንስትዮ ከም ዝፍለጥ ጽሩይ ቆርበት ክህልወን ዘይበጣጠስ ጨጉሪ ክህልወን ይደልያ እየን ስለዚ ጸጉርኽን ከይነቃቀል ቆርበትክን ከም መስታወት ክንጸባረቕ ብደገ ቅብኣት ሎሽን ምልካይ ዘይኮነስ ነዚ ብሉጽ ተፈጥራዊ መድሓኒት መዓልታዊ ንነዊሕ ግዜ ክትሰትይ ኣለክን ትረኽብኦ ናይ ጨጉሪ ለውጢ ናይ ቆርበት ለውጢ ኣብ ዝሓፀረ ግዜ ክትረኽብኦ ትኽእላ ኢኽን ግና ነዚ ክብል እንተለኹ ጽሩይ ቆርበት ብሉጽ ጨጉሪ ንደቂ ኣንስትዮ ጥራሕ ዘይኮነስ ኣብ ዝሓደቅ ተባዕትዮ ሕዚ ድማ እንታይ እዩ ኣብዚ ዕድመኹም ጨጉርኹም ክውዳእን በረሓት ትኾኑ ኣለኹምን ቆርበትኩም ዝደረቐ ንምርኣዩ ዘጽልእ ብቐሊሉ ዝፍሕሹ ቆርበት ትሕዙ ኣለኹም ስለዚ ነዚ ጸገም ብቐሊሉ ኣብ ገዛኹም ትረኽብዎ ተፈጥራዊ መድሓኒት ከተማሕሽዎ ትኽእሉ ኢኹም ግና ክትርስዕዎ ዘይብልኩም ብሓንቲ ሰሙን ወይ ድማ ብ3-4 መዓልቲ ጥራሕ ለውጢ ክትረኽቡ ከም ትኽእሉ ክትሓስቡ የብልኩምን ግዜ ሂብኩም ተጠቐምሉ ለውጢ ክትረኽቡ ኢኹም ነዚ ኢለ ከመይ ከም ንዳልዎ ቅድሚ ምርኣይና ጻዕዳ ሽጉርቲ ኣብዚ ሕዚ ዘይገለጽኩልኩም ካልኦት ረብሓታት ዘለዎ ዘይተጻሓፉ ብሉጽ ጥቕምታት ዘለዎ ስለ ዝኾነ ግድን ክትጥቀምሉ ኣለኩም ነዚ ኢለ ናብ ኣሰራርሕኡ ካቱ ኣብዚሕኩም ነቲ ማይ ከተፍልሕዎ የብልኩምን ቁሩብ ክፈልሕ እዩ ዝምከር ኣብዚሕኩም እንተፍሊሕኩሞ ካብ ጥቕሙ ጨንኡ ኢኹም ክትረኽቡ ስለዚ ነቲ ሓንቲ ፍረ ጻዕዳ ሽጉርቲ ብጣዕሚ ከየንአስኩም ቁሩብ ቁርጽ ኣቢልኩም ናብ ሓንቲ ብርጭቆ ተቐምጥዎ ድሕሪኡ ናብቲ ሓንቲ ብርጭቆ እንተተኻኢሉ ቁሩብ ሙቕ ዝበለ ማይ እትውሉ እንተዘይኮይኑ ዋላ ዘይሞቐ ማይ እውን ግበርሉ ጣዕሙ ኣይምችወንን ኣይፈትዎን እንተልኩም ድማ መዓር ወይ ድማ ለሚን ክትሓውሱሉ ትኽእሉ ኢኹም ኣብዝሓ ግዜ ዘይጥዕሙ ነገራት ናብ ውሽጥና ኣትዮም ዝሓሸ ጥቕሚ ዝህቡና እዮም ዝጥዕሙ ድማ ናብ ውሽጥና ኣትዮም ንጥዕናና ዝጎድኡ ስለ ዝኾኑ ዋላ ይጥዓምኩም ምጥቃምኩም ከይትገድፉ ንኣብነት መድሓኒታት ዘይጥዕሙ ነገራት እዮም ክንሕጦም ዘለና ረብሖኦም ግና ብዙሕ እዩ ስለዚ ጽምም ኢልኩም ስተይዎ ድሕሪዚ ክንሰትዮ ዘለና ሰዓት መዓዝ እዩ ክትብሉ ትኽእሉ ኢኹም ነዚ ድማ ክንርኢ ንግሆ እንተዝኸውን ዝበለጸ ይምረጽ ብፍላይ ኣብ ጥራሕ ከብድኹም እንተትሰትይዎ ዝበለጸ
ጥቕሙ ዕፅፊ ይኾነልኩም ኣብ ጥራሕ ከብድኩም እንተሰቲኹምዎ ዲቶክስ ይገብረልና እዩ በዚ ድማ ኣብ ውሽጥና ዘሎ ርስሓት መርዛም ነገራት የፅርየልና እዩ በዚ ድማ ደጌናን ውሽጥናን ብማዕረ የፅርየላ ማለት እዩ ነዚ ለ ንመደበይ ቀድመ ምዝዛመይ ሓንቲ ፍረ ጻዕዳ ሽጉርቲ ምስ ሓደ ሙቕ ዝበለ ብርጭቆ ማይ መዓልታዊ ንግሆ ኣብ ጥራሕ ከብድና እንተሰቲና ንረኽቦም ረብሓታት ከነዘኻኸረኩም ቀዳማይ ሪናዮ ዝነበርና ናይ ኩሊትና ጥዕና ዝሕሉ ስለዝኾነ ክንጥቀሙ ከም ዘለና እዩ ብፍላይ ድሕሪ ግዜ ብንበልዖምን ብንሰትዮምን መስተታትን ከምኡ ምግብታትን ፌል ከይገብር ዝሕልወልና ተፈጥራዊ መስተ እዩ ተጠቐምሉ ኩሊትና ጥዕንኡ ሓልዩ ስርሑ ክሰርሕ ዝገብር መስተ እዩ ነዚ ድማ ምጥቃምኩም ከይትርስዑ ድሕሪዚ ኣብ መብል ካልኣይ ዝረኣናዮ ረብሓ ጻዕዳ ሽጉርቲ ምስ ማይ ድማ እንታይ እዩ ካብ ዝተፈላለዩ ሕማማት ካንሰር ይከላኸለልና እዩ ብፍላይ ንደቂ ኣንስትዮ ካብ ናይ ጡብ ካንሰር ናይ ዕፅምቲ ካንሰር ናይ ማህፀንክን ካንሰርን ኢንፌክሽን ብሰፊሑ ክከላኸልልክን ዝኽእል መስተ እዩ ቀፂልና ዝረኣናዮ ረብሓ ድማ ስሉጥን ዝተመዓራርየን ናይ ደም ምዝውዋር ክህልወና ብምግባር ናይ ልብና ጥዕና ይሕልወልና ካብ ስትሮክ ይከላኸለልና ባድ ኮሌስትሮል ኣብ ሰውነትና ከይህሉ ይገብር በዚ ድማ ልብና ጥዕና ተሓልዩ ዝተመዓራርየ ስርሓ ክትሰርሕ ይገብር እዩ ብተወሳኺ ድማ ስሉጥ ዝተመዓራርየ ምዝውዋር ደም እንተሃልዩ ኣብ ደቂ ተባዕትዮ ካሊእ ረብሓ ኣለዎ ንኣብነት ኣብ ናይ ዓራት ፆታ ግዘኹም ዝሓሸ ፐርፎርማንስ ክህልወኩም ይገብር ከመይ እንተልኩም ንመትሎና እኹል ደም ክበፅሖ ስለ ዝገብር እዩ እኹል ደም እንተበፂሕዎ መትሎና ንነዊሕ ግዜ ደው ይብል ኣብ ግዜ ርክብ ድማ ነዊሕ ይጸንሕ ማለት እዩ ብሰንኪ ድማ ክመጽእ ዝኽእል ናይ ፍቕሪ ምጥፋእ ናይ ሓዳር ምፍራስ ዝሕሉ ብሉጽ ተፈጥራዊ መድሓኒት ከም ዝኾነ ርኢና ነርና ነዚልኩም ድማ ነዚ መስተዚ ምጥቃምኩም ከይትረስዑ ብተወሳኺ ድማ ጻዕዳ ሽጉርቲ ምስ ሙቕ ዝበለ ማይ ኣብ ጥራሕ ከብድና ንግሆ ምስታይ ዕፅምትና ዝተረረ ክኸውን ብምግባር ኣብ ዘይዕድመና ከይንደክም ብቐሊሉ ብናይ ዕፅምቲ ካንሰር ከይንቃላዕ ዝከላኸለልና ብሉጽ መስተ ስለ ዝኾነ እውን ተጠቐምሉ ኣብ መወዳእታ ዝረኣናዮ ረብሓ ጻዕዳ ሽጉርቲ ምስ ማይ ንንዕንትና ጥዕና ዝህበና ረብሓ እዩ ንቆርበትና ጽባቐ ዝህቦ ብሉጽ ረብሓ ኣለዎ ኢሉ እውን ፀጉርና ከይበጣጠስ ከይነቃቀል ከም ዝገብር ኢና ነርና እዚኦም ኩሎም ካብ ብዙሕ ቁሩብ መሪፅና ዘምፃናዮም ረብሓታት እዮም ነዚ ኩሉ ክትረኽቡ እንተኮይንኩም ግና ኣብ ጥራሕ ከብድኩም ንግሆ ቁሩብ ሙቕ ዝበለ ማይ ምስ ሓንቲ ጻዕዳ ሽጉርቲ ምስታ እዩ ኣብ ዝሓፀረ ግዜ ከተማሓሽዎን ለውጢ ክትረኽቡ ትኽእሉ ኢኹም እንዳበልኩ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ካብዚ መደብ ክመሃሩሉ ላይክ ሼር ምግባርኩም ከይርሳዕ ንቻነልና ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ፍቕርን ሓዳርን ኢንፎርሜሽን ትረኽብሉ ቻነል ስድራ ሁኑ ብኻሊእ መሃራይ መደብ እስካ ንራኸብ ሰላምን ጥዕናን ንኹላትና ይቐኒየለይ